ሰላም ተኸታተልቲ ኤርትራን MCM፣ ሎሚ ሒዝናልኩም መጺና ዘለና ብዛዕባ ዝሃብተመ ውልቀ ሰብ ዓለምና ጀፍ ቤዞስ ኮይኑ፣ ብዛዕባ ባዮግራፊ ናቱ ዘይኮነ፣ ብዛዕባ ኣብዚ ወርሒ እዚ ሓድሽ ተርእዮ መጺኡ ዘሎ፣ ኣብ መንጎ ሰበይቱን ናይ ፍትሕ ውሳነ ሂቦሞ ዘለዉ ብናይ ትዊተር ሕሳቡ ከም ዝገለጾ፣ ንሕና ንህዝቢ ከነፍልጦ ደሊና ዘለና ውሽጥና ዝረአ ዘሎ ምዕባለታት፣ ሎሚ ድሕሪ ከምቲ ኣዕሩኽትናን ስድራናን ዝፈልጥዎ፣ ድሕሪ ናይ ነዊሕ ገልታዕታዕን ዘይሕጋዊ ምፍልላይን ሕጂ ንኽንፈላለ ወሲንና ኣለና ዝብል እዩ። ነዚ ሰሚዐን ብዙሓት ማዕከናት ዜናታት ዋጭ ዋጭ ይብላ ኣለዋ። ከምኡ እንተኾይኑ ምናልባት እንተተፈላለዮም፣ እሞ ከዓኒ ቅድሚ መርዕኦም ዝኾነ ነገር ናይ ውዕል እንተዘይነበሮ፣ እንተዘይሃልይዎም፣ እዚ ገንዘብ ከም ዘለዎ ተተማቒሎም ከባቢ 140,000፣ ማለት 137 ነጥቢ ገለመለ ቢልዮን US ዶላር ዝኾነ ሰሰብዕኦም ምስ ተማቐልዎ፣ እታ ጓል ኣንስተይቲ ዝሃብተመት ውልቀ ሰብ ጓል ኣንስተይቲ ዓለምና ኮይና ሪከርድ ክትሰብር እያ። ከምኡ ጀፍ ቤዞስ ካብቲ ናይ ቀዳማይ ደረጃ ናብ ሳልሳይ ደረጃ ክወርድ እዩ። ቢል ጌት ተመንጢሉ ዝጸንሐ ናይ ቀዳማይ ደረጃ ናብ ቦትኡ ክመጽእ እዩ። 94.9 ቢልዮን ሒዙ ኣብታ ዝነበራ መዝነቱ ክድይብ እዩ። ድሕሪኡ ተኸቲሉ ዝስዕብ ከዓኒ ቡፌት እዩ። ሳልሳይ ዝኸውን ከዓኒ እዚ ናይ ሕጂ ሃብታም ዘሎ ውልቀ ሰብ ቤዞስ ንዛረበሉ ዘለና ናብ ሳልሳይ ደረጃ ክወርድ እዩ። ካልእ ተወሳኺ ምናልባት እንታይ እዩ ትጠንቂ፣ ማለት ናብ ፍትሕ ደብሎም ክትብል እንድሕር ተኽኢልካ፣ ምናልባት ዘይንጹር እዩ እቲ ሓበሬታ። ግን ብዙሓት ዜናታት ካብ መግለጺአን ኣብ ዘውፅኦ ምናልባት እዛ ናይ ሕጂ ፓይሎቱ ዘላ፣ ቅድሚ 8 ወርሒ ናቱ ፓይሎት ዝኾነት፣ ጠንቂ ከይኮነት ኣይትተርፍን እያ ዝብል ብዙሕ ዜናታት እዩ ዝንዛሕ ዘሎ። እዚ ይመስል። ምናልባት እቲ ኣነ ኣገራሚ ነገር ዝረኸብክዎ ግን ኣብ ኮመንት ዝፀሓፍ ዝነበረ፣ ከምኡ ኢሉ እቲ ትዊተር ምስ ኣውፅኦ ኣብ ኮመንት ፅሑፍሉ ነበሩ፣ ብዙሕ ኔጋቲቭ ይመፆ ነይሩ። ኣይግድሰናን እዩ ምፍታሕኻ፣ ደሞዝ ወስኸልና ወይ ደሞዝ ወስኸሎም ሰራሕተኛታትካ ዝብል ፍላፂ ዝነቐለ ማለት መግለፂታት ኣውፂኦም። ንስኹም ከ ተዓዘብትና፣ ተዓዘብቲ ኤርትራያን MCM እንታይ ትብሉ? እዚ ኮመንት ፀሓፉልና። ንሕና ኤርትራያን MCM ግን ናብቲ ንቡር እንታይ ዝበሃሎም ክምለሱ ተስፋ ንገብር። ንስኹም እውን ርእይቶኹም ኣብ ኮመንት ፀሓፉልና። ሳብስክራይብ ከዓ ሃቡና። ፕሊዝ ሳብስክራይብ ሃቡና።